ሚኒስትሪ ጥዕና ሕማማት ንምቁፅጻርን ንምጥፋእን ኣብ ዘካይዶ ዘሎ ዕማማት ህላዊ ብቑዕ ሞያዊ እምነ ኩርናዕ ምዃኑ ብምግንዛብ ዝተፈላለየ ናይ ምምዕባል ዓቕሚ ሰብ ንጥፈታት የካይድ ምህላው ዝፍለጥ እዩ ነዚ ጻዕርዝን ውጽኢቱን ብዝምልከት ሓበን ተኽለ ማርያም ኣብቲ ሚኒስትርን ግዝያዊ ሓላፊ ክፍሊ ፖሊስን ውጥንን ምምዕባል ዓቕሚ ሰብን ኣዘራሪባ ዘዳለው ተጸብጻብ ሻም ተወልደ ከቕርበዩ ሚኒስትሪ ጥዕና ህዝቢ ብቑዕን ዝተማልአን ኣገልግሎት ምእንቲ ክረክብ ዓቕሚ ኣባላቱ ኣብ ምምዕባል ሓያል ጻዕሪ የካይድ ከም ዘሎ ኣብ ሚኒስትሪ ጥዕና ግዝያዊ ሓላፊ ክፍሊ ፖሊስን ውጥንን ምምዕባል ዓቕሚ ሰብን ኣቶ የማነ ሃይለ ገሊጹ ኣቶ የማነን ኤሪና ብዝሃቦ ሓበሬታ እኹል ዓቕሚ ሰብ ብምልማል ክሳብ ዝረሓቐ ከባቢታት ምዕሩይ ኣገልግሎት ጥዕና ንምርግጋጽ ኣባረንቱ መንደፈራን ጊንዳዕን ዓመታዊ ክሳብ ልዕሊ 200 ተሓጋገዝቲ ነርስ ብደረጃ ሰርቲፊኬት ንምስልጣን ዝተታሕዘ መደብ ብጽቡቕ ይቕጽል ከም ዘሎ ብምግላጽ ደረጃኦም ንምብራኽ ድማ ብዲፕሎማን ብዲግሪን ክቕጽሉ ዕድል ከም ዝወሃብ ኣብሪሁም በዘይ ካዚ ምስ ዩኒቨርሲቲ ዳንዲ ናይ ስኮትላንድ ብዝተበጽሐ ምርድዳእ ብነርሲንን ምሕደራን ናይ ርሕቀት ትምህርቲ ከም ዝወሃብ እዚ እውን ኣብ ምዕባል ዓቕሚ ኣባላት ዝምስገን ተራ ከም ዘለዎ ብምምልካት ካብ ዓመት 2004 ክሳብ ሕጂ በዚ መደብ እዚ 150 ሞያውያን ተመሪቖም ምህላዎምን ንቐጻሊ ናይ ማስተርስ ትምህርቲ ክወሃብ ውጥን ከም ዘሎን ሓቢሩም እዚ ኣዝዩ ኣገዳሲ እዩ ስለምንታይ ብፍላይ ንዓብ ሰብ ካብ ስርሑ ከይተፈልየ ካብ ምዕላይ ስድራቤቱ ከይተፈልየ ኮርስ ብርቱዕ እዩ ትምህርቲ ንኽልቲኡ ከተማልእ ቀሊል ኣይኮነን ማሕበራዊ ናብራን ካልእን እንዳሰሓቦም እዮም ዝኸዱ ግን ትምህርቲ ግን ኣገዳሲ እዩ ምክንያቱ ዓቕሞም ኣብ ምዕባል ዲፕሎማ ዝነበሩ ናብ ዲግሪ ንኽስልጥኑ ተገይሩ ስለዚ ብቐዳማይ ዲግሪ ብዙሓት ክምረቑ ኽኢሎም ሕጂ እውን ብናይ ማስተርስ ደረጃ ንኽመሃሩ ኣብ ምቅራብ ኣለና ማለት እዩ ኣብዚ ግዜ እዚ ኣብ ውሽጢ ሃገር ዝፈረዩ ናይ ማህፀን ህፃናት መወልዳንን ሓፈሻዊ መጥባሕትን ክኢላታት ከም ዘለው ብምጥቃስ ድማ ናብ ወፃኢ ብምልኣኽ ዓቕሚ ሞያውያን ክብ ንምባል ጻዕርታት ከም ዝግበር ኣረዲዮም ሚኒስትሪ ጥዕና ሞያውያን ንምፍራይን ዓቕሞም ክብ ንምባልን ኣብ ስሩዕ ትምህርቲ ከይተደረተን ኣባላት እናሰርሑ ዓቕሞም ዘማዕብልሉ መደባት እውን ከም ዘካይድ እዚ ድማ ኣብ ስርሖም ሓጋዚ ምዃኑ ብምብራህ ሞያ ጥዕና ቀጻሊ ምዕባልን ትምህርትን ዝሓትት ከም ዝኾነ ኣነጺሮም ነፍሲ ወከፍ ሰብ ንትሕቲኡ ዘለዎ ንኽምህር ይተባባዕ እዩ ነርስ ንኣሰየት ነርስ ክምህር ሓኪም ንነርስ ክምህር እቲ ልዕልዩ ደረጃኡ ሓፍ ዝበለ ንትሕቲኡ ዘሎ ክምህር እዚ ኩሉ ግዜ ነካይድ ኢና እዚ ናይ ሰሙን ናይ ክልተ ቀናይ ዝግበር ትሬኒንግ ንርእሱ ስልጠናታት ዝግበር ከምኡውን ኣብ ሆስፒታላት መዓልታዊ ዘካይድዎ ስልጠናታት ኣሎ ዋላካ ወረቐት ዘውህብ እንተዘይኮነ ማለት ስሩዕ ኮርስ ተዘይኮነ ዓቕምታትካ ሓፍ ንምባልን እቲ ዝያዳ ዓቕሚ ዘለዎ ነቲ ዝተሓተ ዓቕሚ ተመክሮኡ ንኸመሓላለፍ ግን እዚ ኦን ዘ ጆብ ትሬኒንግ ወይ ከዓ ኣብ ስራሕ ዝግበር ትምህርቲ እውን ኣዝዩ ጠቃሚ ብፍላይ ኣብ ሕክምና እዚ ኣዝዩ ኣገዳሲ ዝቆጠሉ እዩ ኣብ ገለ ትካላት ጥዕና ንዝርአ ዋሕዲ ሰብ ሞያ ጥዕና መልኪቱ ድማ ኣቶ የማነም ሚኒስትሪ ጥዕና ምስቲ ነፍሲ ወከፍ ዜጋ መሰረታዊ ኣገልግሎት ጥዕና ንኽረክብ ኣብ ኩሉ ኩርናዓት ሃገር ዘዋድዶ ዘሎ ትካላት እቶም ሞያውያን ስለ ዝዝርግሑ ዘጋጥም ከም ዝኾነ ነዚ ሕፅረት እዚ በብመድረኹ ንምፍታሕ ድማ እቲ ናይ ምስልጣን መደብ ቀጻሊ ከም ዝኾነ ኣብሪሁም